ብዙሓት ሰባት ኣብ ካርታ ዓለም ከም ዘላ ንስማ ድማ ሰሚዖም ኣይፈልጡን እዮም። ንሳውን እንትኾነ ንሃብታማት ሰብ ፀጋ ዓለምና እንተዘይኮይኑ ንኻልኦት ተራውልቀ ሰባት ማዕጾኣት ዘይተርሑ ካብ ሮማን ኤምፓየር ጀሚራ ንዝሓለፉ 300 ዓመታት ኣብ ትሕቲ ሓንቲ በዓልቲ ፀጋ ልኡላዊት ስድራቤት እትመሓደር ዘላ ኤውሮጳዊት ሃገር እያ። ሓደ ብእግሪ ምጉዓዝ ዝፈቱ ሰብ ካብቲ ዝሰፍሐ ዝኾነ ሰሜናዊ ክፋል እቲ ሃገር ጀሚሩ ናብ ደቡባዊ ክፋል ምስ ዝጉዓዝ ኣብ ውሽጢ 5 ሰዓታት ካብ ሓደ ጫፍ ናይቲ ሃገር ናብቲ ካልእ ጫፍ ክበጽሕ ይኽእል። ሓደ ኣብቲ ሃገር ዝነብር ተቐዳዳማይ ውድድር ማራቶን ብዘይ ምቁራጽ ብምጉያይ ናይ ማራቶን ልምምድ ክገብር ምስ ዝደሊ ነቲ 42 ኪሎ ሜትር ንውሓት ዘለዎ ማራቶን ከይወድኦ ካብቲ ሃገር ክወጽእ ይኽእል። 160 ኪሎ ሜትር ስፍሓት መሬትን 38,000 ህዝብን ጥራይ ዘለዋ ብዕንጭ ቁሊት እትግለጽ ሃገር እያ። ዕንጭ ቁሊት ዘብላ ግን እቲ ዘለዋ ኣዝዩ ንእሽተይ ስፍሓት መሬትን ውሑድ ቁጽሪ ህዝብን እምበር ንሳሲ ንኣለዋ ዝበሃላ ሃብታማት ሃገራት ዓለምና እትበልጸን 30 ሚእታዊት ካብ ህዝባ ሚልዮነራት ዝኾንዋ $176,000 GDP per capita ንሃገረ ሞናኮ ተኸቲላ ካልአይቲ ዝሃብተመት ሃገር ዓለምና እያ። ብኢንዳስትሪ ዝበልጸገት ብባንኪን ብፋይናንስ ብምሕደራ ሃብትን ኮንስትራክሽን ቴክኖሎጂን ካብተን ቀዳሞት ዝኾነት ኣብ ዓለምና ካብ ዝፈሪ ኣርቲፊሻል ስኒ ነቲ 20 ሚእታዊት 15 ሚእታዊት ናይቲ ኣብ ዓለምና ዝፈሪ ኣብ ሕክምና ስኒ ዝውዕል ማሽነሪታትን እተፍሪ ንእሽተይ ግን ከዓ ተኣምራታዊት ሃገር እያ። ናይ ሎሚ ዳህሳስና ማዕርፎ ነፈርቲ ሰራዊት ምክልኻል ከምኡውን ናይ ገዛ ርእሳ ባጤራ ናብ ዘይብላ ኤውሮጳዊት ሃገር ዘቕንዐዩ ክኸውን። እዛ ሃገር ግን ማዕርፎ ነፈርቲ ጥራይ ዘይኮነ ካብ ዓለማዊ ባንኪ ይኹን ካብ ካልኦት ሃገራት ዝተለቀሓቶ ዝኾነ ይኹን ልቓሕውን የብላን። ናይ ሎሚ ዳህሳስና ካብ ዓለም መበል ሻድሸይቲ ካብ ኤውሮጳ ድማ መበል ራብዐይቲ ዝነኣሰት ሃገር ንዝኾነት ሃገረ ሊክተንስታይን ዝድህስስዩ ክኸውን። ሰናይ ምክትታል። ሊክተንስታይን ብምብራቕ ብኣውስትርያ ብምዕራብ ድማ ብስዊዘርላንድ እትዳወብ ኣብ መንጎ ክልቲአን ሃገራት ተቐርቂራ ትርከብ ናይ ባሕሪ ወደብ ይኹን ተፈጥራዊ ሃብቲ ዘይብላ ኣብ ምድርና ካብ ንግስነት ሮማ ዝተረፉ እንኮልኡላውያን ስድራ ቤት ዝመርሕዋ ኣብ ኤውሮጳ ድሕሪ ሃገረ ማልዶቫ ካልአይቲ ዝወሓደ በጻሕቲ ዘለዋ ሃገር እያ። እታ ሃገር እውን ንሃብታማት ሰብ ፀጋ ዓለምናን ልዑል ሞያዊ ክእለትን ዘለዎም ዜጋታት ካልኦት ሃገራትን እንተዘይኮይኑ ማንም ሰብ መሬታ ክረግጽ ኣይትደልን እያ። ይኹን እምበር ብኣካል ክንበጽሓ እንተዘይተፈቕደልና ብሓሳብና ካብ ምብጽሓን ካብ ምድህሳሳን ዝኽልክለና ስለዘየለ ነዛ ንእሽተይ ሃገር ብሕፅር ዝበለ መንገዲ ክንድህስሳ ክንፍትን ኢና። ተፈጥራዊ ጽባቐ ሃገረ ሊክተንስታይን ካብቲ ኣብ ዝሓለፈ መደብና ንሃገረ ስዊዘርላንድ ንድህስስ ኣብ ዝነበርናሉ ግዜ ዝተዓዘብናዮ ኣዝዩ ግሩም ተፈጥራዊ ጽባቐ ዝፍለ ኣይኮነን። ሊክተንስታይን በቲ ዓይኒ ዘየኽድን ምግራምካ ዘወድእ ተፈጥራዊ ጽባቐኣ ካብ ዝኾነ ይኹን ብከላ ናፃ ዝኾኑ ጽሩያት ሩባታታ ደበና ብዝመስል በረድ ዝተሸፈኑ ጎቦታታ በቶም ኣብ ስእልታትን ናይ ኣኒሜሽን መደባትን እምበር ኣብ ሓቀኛ ዓለም ዘለዉ ዘይመስሉ ቀጠልያ ዝተሸፈኑ ጎልጎላታ ከምኡውን ብጽምዋ ዝዓሰሎም ጎደናታታን ርግኣታን ክትግለጽ እትኽእል ሃገር እያ። ሊክተንስታይን ኣዝዩ ንእሽተይ ስፍሓት መሬትን ውሑድ ቁጽሪ ህዝብን ዘለዋ ሃገር ብምዃና ናይ ገዛእ ርእሳ ማዕርፎ ነፈርቲ ዘይብላ ሃገር እያ። ናብታ ሃገር ንምእታው ድማ መጀመርታ ናብ ስዊዘርላንድ ኣውስትርያ ወይ ድማ ናብ ጀርመን ክንከይድ ኣለና። ናብ ስዊዘርላንዳዊት ከተማ ዙሪ ክንተደኣ ኣቲና ካብታ ከተማ ናብ ሊክተንስታይን ንምእታው ብመኪና ካብ 1 ሰዓትን ፈረቓን ንላዕሊ ኣይወስደልናን እዩ። ኣዝዩ ብሉጽ ኣገልግሎት መጓዓዝያ ዘለዋ ሃገር ብምዃና ባቡር፣ ባስ ወይ ድማ ዝካርያ መኪና መሪጽና ናብታ ሃገር ክንኣቱ ንኽእል። ናብታ ሃገር ኣብ ግዜ ንግሆ ክትጓዓዝ እንተደኣ መሪጽካ ናብታ ሃገር ንበይንኻ ይኮንካ ንትጓዓዝ። በጻሕቲ ከይቆጸርካ መዓልታዊ ካብ ሃገራት ስዊዘርላንድ፣ ኣውስትርያን ጀርመንን ዶብ ተሳጊሮም ንኽሰርሑ ዝመጹ ኣስታት 21,000 ሰራሕተኛታት ናብ ሃገረ ሊክተንስታይን ይኣቱ። ብሰንኪዞም ንግሆ ኣትዮም ናይ ምሸት ናብ ሃገራቶም ዝምለሱ ሰራሕተኛታት ድማ ቁጽሪ ህዝቢ እታ ሃገር
ኣብ ግዜ ንግሆ ብ50 ሚእታዊት ይውስኽ እዞም ሰራሕተኛታት ዝነብሩሉ ኣከባቢ ናብ ሊክተንስታይን ቀረባ ብምዃኑን ኣብታ ሃገር ድማ ምስ ናይ ሃገሮም ብምንጽጻር ልዑል መጠን ደሞዝ ስለ ዝኽፈሉን ከምኡውን ናብታ ሃገር ኣትዮም ንኽወፁ ስሉጥ ኣገልግሎት መጓዓዝያ ዝተዋደደሎም ብምዃኖም መዓልታዊ ካብ ሃገራቶም ብምምጻእ ኣብታ ሃገር ዝሰርሑ ርእሰ ከተማ ሊክተንስታይን ቫዱዝ እያ ትበሃል ልዑል እታ ሃገር ዝነበረላን መደበር ዓበይቲ ባንክታት ዓለምናን ዝኾነትን ከተማ ድማ እያ ናይ ኣስታት 700 ዓመታት ታሪኽ ዘለዋን ርእሰ ከተማ ሓንቲ ካብ ሃብታማት ሃገራት ኤውሮጳ ሊክተንስታይን ዝኾነትን ከተማ ቫዱዝ ቁጽሪ ህዝባ 5500 ጥራዩ ህንጻታታ ጥንታውያንን ብናይ ቀደም ናይ ኤውሮጳውያን ቅዲ ኣተሃናንጻ ኣባይቲ ዝተሃንጹን ብምዃኖም ኣዝዮም ውሕዳት ህዝብን ውሕዳት በጻሕትን እንተዘይኮይኑ ኣብ ከተማ ቫዱዝ ከም ናይ ሃገረ ሞናኮ ብብዝሒ ህዝቢ ዘዕለቕለቐት ብኣንጸባረቕቲ መብራህታትን ዘብለጭለጨት ከተማ ከይትጽበዩ ሊክተንስታይን ኣብ 11 ምምሕዳራት ዝተኸፋፈለት ብሓደ ካብ ሰብ ጸጋ ዓለምና ዝኾነ ልዑላዊ ስድራቤታዊ መንግስቲ እትመሓደር ሃገር እያ ኣብዚ ሕጂ ሰዓት ነቲ ሃገር ኣብ ምምራሕ ዝርከብ ልዑል ሃንስ ኣዳም ካልኣይ ዝበሃል ሃብታም መራሒ እዩ ትካል ብሉምበርግ ኣብ ዘውፅኦ ዝርዝር ቢልዮነራት ሃብቲ ዝልዑል 9.4 ቢልዮን ዶላር ከም ዝኾነ እዩ ተገሊጹ ጠቕላላ ሃብቲ ናይታ ልዑላዊት ስድራቤት ድማ ልዕሊ 60 ቢልዮን ምዃኑ ይሕበር ይኹን እምበር እዚ ዛጊት ብማዕከናት ዜናን ብጸብጻብ ዘቕርባ ትካላትን ዝተረጋገጸ እምበር ካብኡ ዝዛይድ መጠን ሃብቲ ክህልዎም ከም ዝኽእል እዩ ዝግለጽ ልዑል ዝሃገር ን12 ሚእታዊት ካብ ህዝቢ ተሃገር ናይ ስራሕ ዕድል ዝፈጠረ ብስሙ ዝተመዝገበ ባዕሉ ዝውንኖ ባንኪ ዘለዎ እዩ እዚ ኤልጂቲ ግሩፕ ዝተባህለ ባንኪ ኣብ ሊክተንስታይን ጥራይ 4500 ሰራሕተኛታት ዘለዎ ዓመታዊ 1.8 ቢልዮን ስዊስ ፍራንክ ኣታው ዘለዎ ንኣስታት 3 ቢልዮን ስዊስ ፍራንክ ዝኸውን ሃብቲ ዘመሓድር ብልዑል ዝሃገር ዝውነን ሓደ ካብ ዓበይቲ ባንክታት ዓለምና እዩ ከምቲ ንልዑላውያን ስድራቤት ሊክተንስታይን ኣብታ ሃገር ዘለዎም ስልጣን ንዝኾነ ካልእ ኣብ ኤውሮጳ ዝርከብ ንጉሳዊ ስድራቤት ክንድትናቶም ዝኸውን ስልጣን የብሎምን ልዑል ዝሃገር ድማ ብዘይ ዝኾነ ይኹን ምትእትታው ናይ ዝኾነ ኣብታ ሃገር ዝርከብ ውድብ እንተደልዩ ንፓርላማ ናይታ ሃገር ክብትን መንግስቲ ከፍርስን ብናይ ገዛእ ርእሱ ውሳነ ናይታ ሃገር ደያኑ ከሾምን ናይ ቀውፊ መሰል ወይ ድማ ቬቶ ፓወር ኣለዎ ሊክተንስታይን ብዙሓት ዘደንቑ ነገራት ዝስምዑላ ሃገር እያ ዝኾነ ይኹን ገንዘብ ዘለዎ ሰብ ንመዓልቲ $7,000 ብምኽፋል ንብምልእታ ሃገር ክካረያን ንሓንቲ መዓልቲ ንጉስ እታ ሃገር ኮይኑ ክውዕልን ይኽእል ንኣብነት ዕለተ መርዓኻ ኣብ ሃገረ ሊክተንስታይን ከተሕልፎን ተደሊኻ ጥራይ $7,000 ይሃልወካ እምበር እታ ሃገር ቀይሕ መንጸፍ ኣንጺፋ ማርሽም ባንድ ኣዳልያ ዓበይቲ ጎደናታት ርእሰ ከተማ እታ ሃገር ከተማ ቫዱዝ ብስምካ ሰይማ መንገድታትን ጎደናታትን እታ ከተማ ድማ በትንስኻ ትፈትዎ ሕብሪ ኣወቂባ ኣብታ ሃገር ንልዑል ጥራይ ብዝግበር ኣቀባብላ ትቕበለካ ኣብታ መዓልቲ ድማ ናትካን ናይ መጻምትኻን ስእሊ ዘለዎ ሓድሽ ባጤራ ገንዘብ ብምሕታም ኣብ ጥቕሚ ከም ዝውዕል ትገብር እዚ ንዓኻ ንምሕጓስ ተባሂሉ ኣብ ቅድሚኻ ዝግበር እምበር እታ ሃገር ናይ ገዛእ ርእሳ ገንዘባዊ ባጤራ ዘይብላ ንመዓልታዊ ዕዳጋ ድማ ናይ ሃገረ ስዊዘርላንድ ባጤራ ስዊስ ፍራንክ እትጥቀም ምዃና ከተስተውዕል ይግባእ ኣብታ ዕለት ድማ ናብ ቤተ መንግስቲ ልዑል ናይ ምብጻሕ ኣብቲ ቤተ መንግስቲ ግብጃ ናይ ምድላውን ዕድለኛ ኮይንካ ልዑል እታ ሃገር እንተጸኒሕካ ድማ ብኣካል ረኺብካ ምስኡ ገለ ቃላት ክትለዋወጥ ዕድል ይወሃበካ እዚ ኣብ ሕጊ እታ ሃገር ዝሰፈረን ካብ 2010 ዓመተ ምህረት ጀሚሩ ድማ ኣብ ስራሕ ዝውዕል ዘሎ ኣገራሚ ተግባር እዩ ሊክተንስታይን ብዓለም ደረጃ ሓንቲ ካብተን ትሑት መጠን ገበን ዝፍጸመለን ሃገራት ኮይና ኣብዛ መዓልታዊ ናይ ምቅትታል ዜና ዝስማዓላ ዓለምና ንዝሓለፈ 27 ዓመታት ናይ ቅትለት ገበን ተፈጺምላ ዘይትፈልጥ ሃገር ድማ እያ ሰራቐ ማዕጾ ይሰይሩ ከኣትወኒው ብምባል ዘይትሰግኣላ ማዕጾ ገዛኻ ከይዓፀኻ በጢልካ እትድቅሰላ
أزيا سلاماويت هاجريا إذا سلام زجن دلدل ويدما تفرح سراويت سلازلواز متأيكونن مخنياتو ليكتنستاين ناي مكلخال ويوتهدراو سراويت زي بالله هاجريا إذا هاجر أبشحن شمونتميتن سوسان شمونتن عامة مهرتيا سراويت مكلخال أيدلين نيو بمبال نزنبراو تادراو سراويت بوقعي زفرستا أبزي حدا زقرم أبتمساسال جزيدما في الشيخ كبل زخل زانتاخ نقركم مكلخال سراويت ليكتنستاين أب جزيو كينات أب كندي تساويون بالعل قصري تقواديلون زملس بازيحون بقصر بركيتون زملس حيال سراويت علمنايو بمباليوم قال سبات زوازيلو نايز مخنيات دما هاجر ليكتنستاين 8 زبزحوم كاب سراويتا أب كينات أسترو راشيا منت كساتفو نابتو كينات ليخاب زنبرت اللوجيزي كاب زقات أما كستاتيو زبقس وتهدراتا 8 طراي بمباروم أبتو كينات كتقفو يوم تباهيلو تثبيتي قبرلو أب سنبرا جيزي اتو كينات توديو ناو هاجرام كملسون كلو بقصري وسيخوم 8 حدن كوينم يوم تمليسم اتحدا وتهدر أب قعزوم زتريوو حدش عركم دماينيرو أبكل تشحن شوعة عامة مهرت هاجر ليكتنستاين بتا كم سلاماويت هاجر زخانات سويسرلاند توريران يريع اتأجر رامز قبروغن سويسرلاند نخالق هاجر كم زوررت ليكتنستاين دما بخالق هاجر كم استوررت زي فلت آمن بارنيو نيحان تهاجر سراويت بزي فولي فقاد ناي تهاجر دوب سجيرو نامريتان تداعاتيو بوغعيو ورار فتيمو زبهال أبكل تشحن شوعة عامة مهرت دما أب حانتي أب دوب كلتين هاجرات برتوع جما زنبرلا نجهو سراويت هاجر سويسرلاند من قد بمسحات كلتا كيلومتر زعكل ناب جزءات مريت هاجر ليكتنستاين أتو نتا أزيا نشتي هاجر ليكتنستاين كلتا كيلومتر مالت أزيو سفيح جزءاتيو ليكتنستاين ندوباتا زحلو وتعدراو سراويت زي بالله هاجر بمخانا دما كمزتا وررت أي فلت أتنيرا سراويت هاجر سويسرلاند جن من قد سحيتم نامريت قربيت هاجر آتيوم كم زلو مستردو بقلت أفيم كابت هاجر واتيوم أيز أنحت اندما سويسرلاند نتيب وتهدرات استفت سمجيجا بمأمان ليكتنستاين بوقعي يغريتا حتتتا بحانت السدرابيت اتم حدر ليكتنستاين كابت خالقوت هاجرات هاجر زخونالو لمدا قباب فليز بليو قد 300 عامتات عمدرنا ليكتنستاين اتباها الهاجر اين برتن إذا هاجر بشحن شو عتميتن 19 عامة مهرتيا كم هاجر قيمة أبد انتاويت أوستريا زنبرو هابتامات نقصاويان سدرابيت اتي أب أوستريا رايت حاتيرو زنبرا نقسنتهم سلزي عقبهم أب كرمي نقصنا قستات روما موقوس زهبومن أب زوريا معدة نقوس زقامت أمن كبر دما دليو نزن مقبار دما أب تحت جزءات رومان زنبرة أب تحتي نقوسنا قستات اتا نقسنت زم حدر كبابي كم حدرو دليو أب أوستريا خوينم نزع الدلزي كرخبو كم زي كلو سلز فلت دما حلموم نمسمار حدا من قد ترايو ترايوم نسو دما مريت بمجزاء نت مريت كم واننتهم نخص دقولهم نابتو نقوسنا قستات اتجزات حتى مغرب ناي جنزب تأجم سلزينا برام دما حلموم نمسمار بزو حي تتأجمون بشحن شد شميتن 19 عامة مرد دما كاب كاونتي جاكوب هانيبال سالساي نشيلنبرغ بشحن شو عتميتن 10 عامة مرد دما نجزات فادوز بمجزاء أب كرمناي تقوان نجوس روما نبر تشارلز رابعي بمغرب كم جزاتنا أصدقلنا بالوم بيت نجوسنا جست استنبر اللوم تأماننت يعبيرهم زي فلتو أزيوم استخبرون أب كلمة نجوسنا جست لو البوتات زنبرهم من سدرابيت بمبارم دما حتى تقبلنا ترخيبو بشحن شو عتميتن 19 عامة مرات أكل جزءات روما زخانات ليكتنستاين اتبهال جزءات قومت كاب 10 كفل زمن جميرهم كابرشان هابتن سلطان وريلهم زي فلتو هاوس اوف ليكتنستاين تباهيلهم زفلتو لولاويان سدرابيت ليكتنستاين نزم استرحزي بمحلاف دما نابزا علمنا حداش هاجر وسخو لولاويان سدرابيت ليكتنستاين اب تاريخهم ببزو حلخلخاتن فتناتاتن زحالفو كان تخونو ناي جزاء رأسهم تراي زي كونه ناي ملا زيغاتات هاجرهم قطبا كم زعبي كجبرو زخالو نزيغاتاتهم بهابتي
ዝለለዩ ዜጋታት ክገብርዎም ዝኽኣሉ ኣዝዮም ዕዉታት ስድራ ቤት እዮም። ቁጠባ ሊክተንስታይን ብክልተ ጽላታት እዩ ዝምራሕ። እቲ ቀዳማይ ጽላት ኢንዳስትሪ ኣብ ሓፈሻዊ ቁጠባ እታ ሃገር ናይ 400 ኣበርክቶ ኣለዎ። እታ ሃገር ናይ ህንፃ ኣብ ምትካል ስኒ ዘገልግሉ ማሽነሪታት ናይ ኤሌክትሮኒክስን ቴክኖሎጂን ኣቕሓ ብምፍራይ ዝተፈልጠት ሃገር እያ። ንመብዛሕትኦም ዜጋታት እታ ሃገር ናይ ስራሕ ዕድል ፈጢሩ ዘስርሖም ኣፍራይ ዓበይቲ ናይ ኮንስትራክሽን ማሽነሪታት ዝኾነ ትካል ሂልቲ ድማ ትውልዱን ዕቤቱን ኣብ ሃገረ ሊክተንስታይን እዩ። ሂልቲ ኣብ መላእ ዓለም ዝተዘርግሑ 32,000 ዝበጽሑ ሰራሕተኛታት ዘለዎ ዓመታዊ 6.3 ቢልዮን ስዊስ ፍራንክ ኣታው ዘመንጩ ቀንዲ መደበሩ ኣብ ሃገረ ሊክተንስታይን ዝኾነን ግዙፍ ትካል እዩ። ኣብ ሕክምና ስኒ ዘገልግሉ ማሽነሪታት ብምፍራይ ኣብ ምሉእ ዓለም ግኑን ስም ዘለዎ ትካል ኣይቮክላር ዝተመስረተሉን ቀንዲ መደበሩን ኣብዛ ንእሽተይ ሃገር ሊክተንስታይን እዩ። ኣይቮክላር ዓመታዊ ከባቢ 60 ሚልዮን ኣርቲፊሻል ስኒ ብምፍራይ ናብ ዕዳጋታት ዓለም ዘቕርብ ን15 ሚእታዊት ካብ ጠቕላላ ኣብ ዓለምና ዝፈሪ ኣብ ሕክምና ስኒ ዝውዕል ማሽነሪታት ዘፍሪ ኣብታ ሃገር ድማ ንኣስታት 3700 ዜጋታት ናይ ስራሕ ዕድል ከፊቱ ዝርከብ ትካል እዩ። እቲ ካልኣይ እቲ ሃገር ትምርኮሰሉ ምንጪ ቁጠባ ፋይናንስ እዩ። ሃብታማት ዓለምና ሓደ ኣዝዮም ዝጸልዎ ናይ ሓባር ጸላ ኣለዎም፣ ንሱ ድማ ግብሪ እዩ። ግብርን ዘይምኽፋል ድማ ገንዘቦም ተሰኪሞም ውሕድ ግብሪ ኣትኸፍል ናብ ዝተባህለተ ሃገር ይጓዓዓዙ። ሊክተንስታይን ድማ ከምቲ ኩለን እኹል ተፈጥራዊ ሃብቲ ዘይብለን ንኣሽቱ ሃገራት ዓለምና ዝገብርኦ ናይ ባንክ ፋይናንስን ትካላት ምሕደራ ሃብትን ዝኾና ትካላት ብምውዳብያ ጆባ ብምባል እትጽበዮም። እቲ ብልኡላዊ ስድራ ቤት እታ ሃገር ዝውነን ትካል LGT ግሩፕ ካልኦት ፍሉጣት VPLLBን ሓዊስካ ኣብታ ሃገር 13 ዓበይቲ ባንክታትን ብኣማኢት ዝቑፀራ ትካላት ፋይናንስን ይርከባ። ሊክተንስታይን ወላድኣ ሃብታማት ትካላት ይሃልው እምበር ካብ ካልእ ክፋል ዓለም መጺኻ ኣብ ትሕቲ ዘን ትካላት ተቐፂርካ ንኽትሰርሕ ግን ማዕረ ብዓይኒ መርፍእ ምሕላፍ ኣዝዩ ከቢድ እዩ። ማዕፁ ሊክተንስታይን ንስደተኛታት ኩሉ ግዜ ዕፅዋት እዮም። ኣብ ሊክተንስታይን መንበር ፍቓድ ንምርካብ ከመልክቱ ዝኽእሉ ኣብታ ሃገር ቀዋም ስራሕ ዘለዎም ሰባት ጥራዮም። እቲ መስርሕ ከም ዝስዕብ እዩ። ዕድለኛ ኮይንካ ኣብታ ሃገር ዝርከባ ትካላት ናይ ስራሕ ዕድል ረኺብካ ንበል። ይኹን እምበር እቲ ከስራሕካ ዝደለየ ትካል ስለ ዝደለየካ ጥራይ ሰራሕተኛ ናይቲ ትካል ትኸውን ማለት ኣይኮነን። እቲ ከስራሕካ ዝደለየ ትካል በቲ ዘለካ ሞያ ዓጊቡ ከስራሕካ ከም ዝደለየ ብምግላጽ ናብ መንግስቲ እታ ሃገር ሕቶ ከቕርብ እዩ ዝግደድ። መንግስቲ እታ ሃገር ድማ ነቲ ሕቶ ቅድሚ ምጽዳቑ በቲ ንስኻ ክትሰርሓሉ ተቐሪብካ ዘለኻ ሞያ ዝተመረቐ ወይ ድማ ነቲ ሞያ ዝዓጠቐ ዜጋ ኣብታ ሃገር ከም ዘየለ የረጋግጽ። ነቲ ሞያ ዝዓጠቐ ወዲ ዜጋ ከም ዘየለ ምስ ተረጋገጸውን ቀዳምነት ዝወሃቦም ዜጋታት ኣካል ኤውሮጳዊ ሕብረት ንዝኾነ ሃገራት እዩ። ነዚ ኩሉ ሓሊፍካ በቲ ትካልን መንግስቲ እታ ሃገርን ቀጠልያ መብራህቲ እንተተወልዒልካ ምስቲ ትካል ዝተፈራረምካዮ ውዕል ስራሕ እዚ ዘስራሕካ ትካል ገዛ ከም ዘዳለወልካ ዝሕብር ውዕል ገዛ ክራይ ምስ ፓስፖርትን ካልኦት ኣድለይቲ ዝኾኑ ወረቓቕትን ብምትሕሓዝ ናብ ትካል ኢሚግሬሽን እታ ሃገር ናይ ስራሕ ሕቶ ይቐርብ። ናይ ስራሕ ፍቓድ ምስ ረኸብካ ድማ ኣብታ ሃገር እንተስ በቲ ኸስራሕካ ምጽኢካ ዘሎ ትካል ወይ ድማ ብውልቅኻ ትካል መድሕን ህይወት ማለት ኢንሹራንስ ክትኣቱ ይግባእ። መድሕን ህይወት ዘይኣተው ሰባት ግን ኣብታ ሃገር ንኽነብሩ መንበሪ ፍቓድ ኣይወሃቦምን እዩ። ዜጋታት ኣካል ኤውሮጳዊ ሕብረት ዝኾነ ሃገራት ድማ ወላድኣ ናብታ ሃገር ብዘይ ቪዛ ከኣትውን ኣብታ ሃገር ን9 መዓልታት ክጸንሑ ዝኽእሉን እንተኾኑ ስራሕ ንምርካብን መንበሪ ፍቓድ ንምሓዝን ግን ነዞም ልዕል ክንብል ዝጠቐስናዮም ረቑሒታት ከማልኡ ይሕተት እዮም። ዜጋ እታ ሃገር ንምዃን ክትክተሎ ዝግባእ መስርሕ ግን ካብዚ ንላዕሊ ዝተሓላለኸ እዩ። ኣብ ዝበዝሓ ሃገራት ዓለምና ዜግነት ንምርካብ ኣብተን ሃገራት ን5 እንተበዝሐ ድማ ን7 ዓመታት ምጽናሕ እኹል እዩ። ዜጋ ሊክተንስታይን ንምዃን ግን ሕቶ ንምቕራብ ጥራይ ብክትኣምኖ ዘጸግም መንገዲ ኣብታ ሃገር ን30 ዓመታት
ክትነብር ኢኻ ትሕተት ምስ ዜጋታት እታ ሃገር ተዋሲብካ ዜጋ ክትከውን ምስ እትህቅን ድማ ን5 ዓመታት ብሓዳር ን3 ዓመታት ዝኣክል ድማ ብሓባር ኣብ ሃገረ ሊክተንስታይን ክትነብር ይግባእ ይኹን እምበር ነዚ ከተተግብር ዘለካ ሕቶ ንምቕራብ እንተዘይኮይኑ ነዚ ብምግባርካ ጥራይ ዜግነት ይወሓሰልካ ማለት ኣይኮነን ካልእ ዜጋ ንምዃን ከተማልኦ ዘለካ ነገር እንተደኣ ሃልዩ ነቲ ወግዓዊ ቋንቋ ሃገር ዝኾነ ቋንቋ ጀርመን ብዝግባእ ከም እትመልኽ ተፈቲንካ ብልዑል ውፅኢት ክትሓልፍ ይግባእ ነዚ ኩሉ መስርሕ ሓሊፍካ ዜጋ ሃገረ ሊክተንስታይን ክትከውን ምስ እትደሊ ካልእ ክትገብሮ ዘለካ ነገር ኣሎ ንሱ ድማ ነቲ ኣቐዲምካ ሒዝካዮ ዝጸናሕካ ዜግነት ካልእ ሃገር ይኹን መበቆል ሃገርካ ሙሉእ ብሙሉእ ክትገድፎዩ ክልተ ዜግነት ሒዝካ ምንባር ምስ መንግስትን ሃገርን ሊክተንስታይን ዘሰማማዕ ኣይኮነን ኣብ መወዳእታ ክልተ ሓፀርቲ ሓበሬታታት ብምሃብ ዳህሳስና ክንዛዝም 15 ነሓሰ ዓመት መፀ ኣብ ሃገረ ሊክተንስታይን ሃገራዊ በዓል እዩ ኣብዛ መዓልቲ ድማ ልዑል እቲ ሃገር ኣብታ ሃገር ንዝርከቡ 18 ዓመት ዕድሚኦም ንዝረገጹ ዜጋታት ናብ ቤተ መንግስቲ ብምዕዳም እንግዶት ይገብረሎም ሊክተንስታይን 38,000 ዜጋታት ጥራይ ዘለዋ ሃገር ብምዃና ቁጽሪ ናይቶም ኣብ ሓደ ዓመት 18 ዕድመ ዝረግጹ ዜጋታት ካብ 50 ዝበዝሕ ኣይኮነን እቶም መንእስያት ድማ ምስ ልዑል እቲ ሃገር ሰላምታ ክለዋወጡን ሓጺር ዕላል ከካይዱን ይኽእሉ ኣብ ሃገረ ሊክተንስታይን መባእታ ደረጃ ትምህርቲ ነፃን ግዱድን ኮይኑ ዩኒቨርሲቲ ኦፍ ሊክተንስታይን እትበሃል ኣብ ርእሰ ከተማ ሃገር ዝተደኮነት ዓውድታት አርኪቴክቸር ቢዝነስ ፋይናንስ ምሕደራ ሃብትን ኢንተርፕሪነርሺፕን እትምህር ሓንቲ ዩኒቨርሲቲ ድማ ኣላታ እምበኣርከስ ክቡራት ተዓዘብትና ንሎሚ ዘዳለናዮ ንሃገረ ሊክተንስታይን ዝድህስስ መደብ እዚ ዝተኸታተልኩም ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር ላይክ ሳብስክራይብ ብምግባር ደግፉና እንዳበልና እንፍለየኩም ሰላም ቅነ ዓለም